ካብ ዓድኹም ወፂኹም ኣብ ስደት ዲኹም ትነብሩ እምበኣርከስ በቃናዊ ጥራሕ ኺዱ ንምንታይ ምዃኑ ክነግረኩም እየ ወናኒ ኣብ ዓለምና ዝዓበየ ፋብሪካ ርቆ ኣብ ህልም ዝበለ ገጠር ተወሊዱ ዝዓበየ ካብ ዘይተማሃሩን ደኻታትን ስድራ ዝተረኸበ መዓልቲ ልደቱ እውን ብቕጥዑ ዘይፈልጥ ካብ 0 ሳንቲም ተበጊሱ ሕዚ ቢልዮን ዶላራት ዝወነነ በዓል ሃፍቲ ልዕሊ 100,000 ስደተኛታት ተቐቢሉ ስራሕ ዝፈጠረ 30 ሚታዊ ስደተኛታት ጥራሕ ንፋብሪክኡ ዝቆፅር ኣብ ዓመት ዝበዝሐ ትርፉ ንዝተጸገሙ ዝህብ ንዘይውድኦስ ታየድከመኒ ዘርዚርካ ዘይውዳእ ብዙሕ ዝተፈለየ መለለይ ዘለዎ በዓል ጸጋ ሓምዲ ከፋልጠኩም ቅርሺ እንዳጠራቀመ እንተይኮነስ እንዳበተነ ካብ ዓመት ናብ ዓመት ቢልዮን ዶላራት ዘእቱ ከምቶም ንፈልጦም ሰብ ሃፍቲ ወይ ድማ ከምቶም ኩሎም ናይ ዓለምና ሚልዮነራት ቅርሺ ተስገብጊቡ እንዳኣከበን ንሰባት ንፉግ ብምዃንን እንተይኮነስ ንሰባት እንዳሓገዘን ንስደተኛታት እንዳበረታትዕን ቢልዮነር ዝኾነ ንጉስ ርግኦ ሓምዲ ኡልካያ ንዚ ንጉስ ርግኦ ዝኾነ ሓምዲ ሎማዓንቲ ክንላለ ኢና ተኣምራዊ ሓምዲ ቢልዮነር እዩ ሓደ ስደተኛ እውን እዩ ከመይ ኢሉ ደኣዩ ዝበርክ ዝይፈፅሕ ኽኢሉ ናይ ኩላትና ሕቶ እዩ እምበኣርከስ ካብ ሱሩ ንጀምር ተኣምራዊ ሓምዲ ብክንዲዚ ዓመተ ምህረት ኣብ ወርሒ እከለ ብዕለት ክንዲዚ ተወሊዱ ኢልካ መዓልቲ ውልደቱ ምግላጽ ኣይከኣል ይትረፉ እሞ ንሕና ብርሑቕ ንፈልጦ ባዕሉ እውን መዓልቲ ልደቱ ይፈልጦን ዝወለደቶ ወላዲት ኣዲኡን መላእ ስድራ ቤቱ እውን በዚ ዕለት ተወሊዱ ክብለ ይኽእል ከምዚ ዕብይ ዘበላነታትና ቀሪብካ መዓዝ ተወሊድኩም ማማ ክትብል እንተለኻ ብዘመን አንበጣ ናይ ኣያይ ስዩም ቀይሕ ቀራን ለሕሞም ጸዲፍ ኣብ ዝሞተትላ ዕለት ኣብ ሶሙና እየ ተወሊደ ኢለን ዝነግራኻ ሓምዲ እውን ዝተወለደሉ ዕለት ልክዕ ከምኡ እዩ ብኡ መልክዕ እዩ ዝገልጸልኻ በዚ ዕለት ምባለ ይከኣል ብግምት ግን ኣብ 1972 ዓመተ ምህረት ተወሊደ ይብል ኣብ ዝተፈለየ ዕለት ኸይዱ ግን ሃፒ በርዝዴይ ሓምዲ ዝብሎ ደፋር ዘሎ ይመስለኒ ተኣምራዊ ሓምዲ ኣብ ሃገረ ቱርኪ ኢፍራጥስ ዝበሃል ሩባ ሕልፍ ኢልካ ብትርከብ ንእሽተይ ገጠር እዩ ተወሊዱ ዓብዩ በገላልጻ ሓምዲ ኣነ ኣብ ምብራቕ ቱርኪ ካብ እትርከብ ንእሽተይ ገጠር እየ መጽየ ካብ ምንኣሳ ዝተለዓለ ኣብ ካርታ ቱርኪ እኳስ ኣልሽኩም ኣይትረኽብዋን ድሕሪ ሩባ ኢፍራጥስ እያ ትርከብ ይብል ተኣምራዊ ሓምዲ ናብቲ ሕዚ በፂሕዎ ዘሎ ብርኪ ንኽበፅሕ ዘኽእሎ እጅእ ኣብዚ ተጠጅኡ እቲ ሕዚ ዘጋሃዶ ኣብ ዓለም ትዝዓበየ ናይ ርግኦ ፋብሪካ ምውናን ኣብኡ እዩ ተሓሊሙ ካልእ ሓይሊ ወይ ድማ ፈጣሪ ዝሓስበሉ እምበር ሰባት ይኹኑ ባዕሉ ሓምዲ ዘይሓለሙ ሕልሚ እዩ ከይፈለጡ ተሓሊሙ ምስ ፈለጡ ተጋሂዱ ልቢ ኢሉ ሓሲቡሉ ኾነ ኢሉ ዘይተምሃሮ ሕዚ ግን ካብ ዓበይቲ ዩኒቨርሲታት ዶክትሬት ዲግሪ ዘሸልሞ ፍልጠት ቀሲሙ ካብዛ ኣብ ካርታ ኣልሽካ እኳ ዘይትርከብ ብኣኽራናት ዝተመልአት ንእሽተይ ገጠር ስሙ ዝገነነ ኣቦ ስደተኛታት ተባሂሉ ዝሙገስ ብኹምሪ ዶላራት ዝመልአ ሓምዲ ኡልካያ ተፈጢሩ ሰልፍ ሜድ ቢልዮነር ከም ዝብልዎ ወጻእተኛታት ዓርሱ ብዓርሱ ቢልዮነር ዝገበረ ወይ ድማ ክኸውን ዘኽኣለ ንጉስ ርግኦ ተወሊዱ ዓብዩ ሓምዲ ድሕሪ ቀዳማይን ካልኣይን ብርኪ ትምህርቱ ምውድኡ ናብቲ ዝንባሉ ዝሓደሮ ፖለቲካ ጠቕሊሉ ከኣቱ ብምሕሳብ ፖለቲካ ሳይንስ ክንመሃር ናብ ኣንካራ ከተማ ተጓዓዘ ኣንካራን ፖለቲከኛታት ኣንካራን ግን ሓሳቡ ክሳብ ዝሰምረሉ ዓብይ ፖለቲከኛ ክሳብ ዝኸውን ሱቕ ኢሎም ክርእይዎ ይደልዩን ኣይከኣሉን ምክንያቱ ድማ ሓምዲ ገና ከይተመረቐ እንዳሃለወ ኣብ ልዕሊ መንግስቲ ዝጀመሮ ዓመፅን ተቃውሞን ስኒ ዘውፅአን ዝገጠጠን ምንቅስቃስ ብምንባሩ እዛ ጥረ ተሓዲራ ኣይትቁርጠምን ኢሎም ኣንጻር ሓምዲ ተላዒሎም ጸላዮም ካብ ዓዶም ሃፅ ኢሉ ክሳብ ዝጠፍአሎም ከይሰልከዩ ኣንጻሩ ተንቀሳቒሶም ምንቅስቃስ ጸላእቱ ድቃስ ክቦ ስለ ዘይከኣለ ድማ ተሰደደ ትኽስ ዝሓረሞ ሓምዲ ናብታ ላንድ ኦፍ ኦፖርቹኒቲ ትበሃል ሃገር ኣሜሪካ ዕቑባ ሓቲቱ ስደተኛ ኮይኑ ምንባር እንትጅምር ንሱ ኾነ ጸላእቱ ኡፍ ኢሎም ዓረፉ ጉዕዞ ካብ 0 ሳንቲም ናብ ቢልዮን ዶላራት ንቐጥል 0.5 ሳንቲም ዘይብሉ ሓደ ስደተኛ ቢልዮን ዶላራት ኣብ ዝሕፈሰሉ ምኽዳ ተረኺቡ ቢልዮናት ክሓፍስ ዝኽኣለስ ብተኣምር እምበር ሱቕ ኢልካ ብምርሓፅካ ጥራሕ ዝብጻሕ ብርኪ ኣይኮነን ኢሎም ንዝኣምኑ ሓምዲ መጽገብ መልሲ ኣለዎ ሕዚ ሓቂ ዘይመስል መነባብሩኡን ብርኪ ዕብየቱን ሓደ ኣረጊት ፋብሪካ ርግኦ ገዚኡ ዝሓሸን ተመራጻይን ርግኦ ብምምራት እዩ ጀሚሩ ሓምዲ ንዕኡ ዘይጣዕሞ ርግኦ ንኻልኦት ክጥዕሞም ይኽእል እዩ ኢሉ ዝሓስብ ሰብ ኣይኮነን ንነብሱ ዘይጣዕማ ነገር ንኻልኦት ሰባት እውን ክጥዕሞም ይኽእል ኢሉ እዩ ዝኣምን በዚ እምነቱ መሰረት ድማ ኣብ ሱፐርማርኬታት ኒውዮርክ ንዕዳጋ ዝቐረቡ ርግኦታት ክጥዕሞም ወይ ከኣሉ ሓምዲ ኣብታ ዝተወለደላ ንእሽተይ ገጠር ዝለመዶ ብቁልዕነቱ ኣዲኡ ኣዳሊዋ ትምግቦ ዝነበረት ርግኦ ክንድምንታይ ዝኣክል ዝተፈለየን ጥዑምን ምንባሩ ሽዑኡ እንዳተረድኦ መፅዩ ሕዚ ተመሊሱ ኣብ ሕቕፎ ኣዲኡ ተሸጒጡ ናይ ኣዲኡ ዝተቃመመ ርግኦ ክበልዕ ክሰቲ ተመነየ ንበይኑ ጥራሕ ግን ኣይኮነን ኣሜሪካውያን እውን ናይ ኣዲኡ ርግኦ እንተዝጥዕምዎስ እንታይ ኮን ንበሉ ኢሉ ተመነየ ኣሎ እዚ ትምኒቱ ኣብ ሓደ ኣረጊት ፋብሪካ ርግኦ 5 ሰራሕተኛታት ጥራሕ ሒዙ ቾባኒ ርግኦ ብምስራት ትምኒቱ ትምኒት ጥራሕ ኮይኑ ከይተርፍ ብጋህዲ ሱፐርማርኬታት ኣሜሪካ ብቾባኒ ርግኦ መልኦም ንጉስ ርግኦ ክሳዕ ዝበሃል
ኣሜሪካውያን ካብ ህፃን ክሳብ ዓብዪ ዝፈትውዎ መለክዕን መግለፅን ፅሬት ዝኾኖም ርግኦ ንክረኽቡ ዝነበሮ ትምኒት ኣሳኺዕዎ ንዕኡ ዝጥዕሞ ካልኦት ሰባት እውን ክጥዕምዎ ንዕኡ ጽቡቕ ዝብሎ ንባዕሉ ዘዳለዮ ጽቡቕ ነገራት ኩሎም ካልኦት እውን ንክረኽቡ ዘለዎ ሰናይ ትምኒትን ንሱ ዝረኸቦም ካልኦት እውን ንክረኽቡ ብዝገብሮ ዘይሕለል ፃዕርን ስራሕን ጥራሕ ሕዚ ቢልዮነር ክኸውን ክኢሉ ካብ 5 ሳንቲም ናብ ቢልዮን ዶላራት በዚ ሰናይ ድሌቱን ፃዕሩን በፂሑ ኣብ ባዕልኩም ክበፅሕ ዘይደልይዎ ኣብ ካልኦት ሰባት ንኽበፅሕ ይትመነዩ ከም ዝብል መፅሓፍ ናብ ኣሜሪካን ትመፅእ ይብል ሃምዲ ድማ ናብ ኣሜሪካን ትመፅእ ገና ወዲ 22 ወይ ድማ ወዲ 26 ዓመት መንእሰይ እየ ነይረ ኖ እንግሊሽ እንዳበለ ዝዛረብ እኹል ቅርሺ ዘይብሉ ብጣዕሚ ፈራሕ ድንግርግር ዝብሎ ብዙሕ ሕቶታት ኣብ እምርኡ ዝመላለስ እውን ፅባሕ እንታይ እዩ ክፍጠር ኢሉ ዝጭነቕን ስደተኛ እየ ነይረ ይብል ሃምዲ ካብ ኣልባንያ ዩኒቨርሲቲ ናይ ክብሪ ዶክተሬት እንትሽለም ናብቲ ዩኒቨርሲቲ ንፈለማ እዋን ተኣቱ ዝነበሮ ኩነታት ምልስ ኢሉ የስታውሶ ሃምዲ ካብ ቱርኪ አንካራ ዝሃደመ ኣብ ሕቡራት ሃገራት ኣሜሪካ ከተማ ኒውዮርክ ኣዕሪፉ ኮፍ ኢሉ መንግስቲ ንስደተኛታት ዝሰፍረሎም እኽሊ እንዳበልዐ ተኸዲሙ ክነብር ግን ይደልየን ኣብ ኒውዮርክ ከም ሓደ ስደተኛ ኮይኑ ናብርኡ እንዳነበረ ንትምህርቲ ብዘለዎ ድሌት ድማ ኣብ ኣልባንያ ዩኒቨርሲቲ ኣትዩ እንግሊዝኛ ቋንቋ ክመሃር ጀሚሩ ኣብ ኣልባንያ ዩኒቨርሲቲ እንዳተምሃረ ብጎኒ ድማ ሓደ ናይ ፋብሪካ ስራሕ እንዳሰርሐ ናይ ስደት ናብርኡ ዋላ ከይጣዕሞ ምንባር ቀጸለ ግን ድማ ብምሉእ ልቡ ንክመሃር ዘለዎ ገንዘብን ጊዜን ክፈቅደሉ ይከኣልን ስለዚ ድማ ትምህርቱ ንክቋርጽ ተገደደ ምስራሕ ምብላዕ ምድቃስ መዓልታዊ ናብርኡ ኮይኑ ቀጸለ ናብ ኣልባንያ ዩኒቨርሲቲ ድሕሪ ግዜ ምስ ሓለፈለይ ተመሊሰ ከኣትው እየ ኢሉ ምስ ነብሱ ቃል ኣትዩ ናብርኡ ክልውጥ ሃንደፍደፍ ኮነት ምስ ሓለፈለይ ክምለስ እየ ዝበሎ ትምህርቲ ቤትን ሕዚ ምስ ሓለፈሉ ባዕሉ ትምህርቲ ቤትን እቶም መማህራን ናይ ክብሪ ዶክተሬት ይግበአካ እዩ ኢሎም መፀዋዕታ አቅረብሉ ብሰንኪ ሕፅረት ቅርሽን ግዘን ዘቋርጾ ትምህርቲ ሕዚ ብዘለዎ ሰናይ ተግባር ክብርን ዶክተሬት ማዕረግን ግዝኡ ሕዚ እዩ ኢሉ ሸለሙ ናይ ክብሪ ዶክተሬት ዝሽለመሉ ክብረ በዓል ይምባር ቅድሚ 16 ዓመት ኣብዚ ዩኒቨርሲቲ ተምሃሮ ኮይኑ ዘሕለፎም ግዜታትን መንገዲ ዓወትን ብትውስታ ምልስ ኢሉ እንትሪኦም ከምዚ ይብል ሕዚ ኣብ 2025 ዓመተ ምህረት ኮይና እንትሪኦ ቅድሚ 26 ዓመት ምዃኑ እዩ ይቕጽል ተኣምራዊ ሃምዲ ቅድሚ 26 ዓመት ኣብዚ ዩኒቨርሲቲ የተማሂረ ንምንታይ እንግሊዝኛ ክመሃር ሕዚ ጽቡቕ እንግሊዝኛ ዘይዛረብ ተኮይነ ናተይ ጥፍኣት ኣይኮነን ኣብዚ ኣልባንያ ዩኒቨርሲቲ ተማሂረ ክምረቕ እሞ ድሕሪኡ ናብ ኣደይ ደው ኢለ ካብ ናይ ኣሜሪካ ዩኒቨርሲቲ ተማሂረ እኮ ተመሪቐ ክብላ ናይ ቁልዕነት ሕልመ እዩ ነይሩ ግን እዚ ሕልመይ ከሳኽዕ ግዜ ኾነ ንትምህርቲ ዝኸፍሎ ቅርሺ ይነበረን ብናይ ስደተኛ ዓቕሚ ግዜ ኾነ ቅርሺ ምርካብ ከቢዱኒ ስለዚ ትምህርተይ ኣቋሪፀ ናብ ስራሕ ሃንደፍደፍ ማል ጥራሕ ኮይኑ ናብራይ ሓደ መዓልቲ ካብ ስራሕ ወፅኤ ናብ ገዛይ ብእግረይ እንዳተሳለኹ ከለኹ ሓንቲ በራሪ ወረቀት ወዲቓ ረኸብኩ ኣልዒለ ርእየያ ናይ ርግኦ ፋብሪካ ምስ ሙሉእ ኣቑሑት ክትገዝኡ ትደልዩ ዶ ዝብል ጽሑፍን ኣድራሻን ነይርዎ ሱቕ ኢለ ምዲበ ኣብ ገዛይ ኣትየ ኣብ መጠራቐሚ ጓሓፍ ደርበዮ ድሕሪ 20 ደቂቕ ግን እንታይ ከም ዝደፋፍአኒ ይፈልጥን ተመሊሰ ነቲ ወረቀት ኣልዒለዮ ንምንታይ ከዘይርኦ ዝበልኩ ይመስለኒ በተብቲ በራሪ ወረቀት ዝነበረ ዝተጻሓፈ ኣድራሻ ስልከይ ኣልዒለ ደው ኢለ እቲ ፋብሪካ ክሪኦ ከም ዝደሊ ሓቢሮሎም ግዜ ይወሰድኩን ንጽባሒቱ ኸይደ ሙሉእ ፋብሪካ ርእዮ 70-80 ዓመት ዝገበረ ናይ ቀደም ፋብሪካ ካብ ከተማ ውፅእ ኢሉ ዝርከብ ዝተወሰኑ ማሕበረሰባት ኣብ ዝነብሩሉ ከባቢ ዝርከብ ፋብሪካ እዩ እቲ ፋብሪካ ዋጋ የብሉን ዝበሃል ፋብሪካ እንትኾን እቶም ሰብ ፋብሪካ ብምኽሳሮም ጠቕልሎም ክዓጽብዎ ዝደለዩ ምዃኖም ተረድየ ካብቲ ማሕበረሰብ ሓደ ዓብዪ ሰብ ከም ዝሞት ዘሎ ኮይኑ ይትሰምዕኒ ምክንያቱ ንብዙሕ ዓመታት ኣካል እቲ ማሕበረሰብ ኮይኑ ዝዘለቐ ሽማግለ ፋብሪካ እዩ ብጣዕሚ ሓዚነ ርእዮ እንዳተመስኩ እንዳሃለኹ ዋግኡ ርካሽ እዩ ዝተመልአ ኣቑሑት ዘለዎ ፋብሪካ እዩ ንምንታይ ኣነ ዘይገዝኦ ኢለ ሓሲበ ድሕሪኡ ናብቲ ናይ ስደተኛታት ተኸታታልን ሓጋዝን ዝኾነ ጠበቃይ ደው ኢለ ሓደ ሙሉእ ኣቑሑት ዘለዎ ናይ ርግኦ ፋብሪካ ብርካሽ ዋጋ ረኺበለኹ እሞ ክገዝኦ ደልየ ኢለ ይነግሮ መልሱ ክሳብ ሕዚ ይርስዖን ጠበቃይ እቲ ትብሎ ዘለኻ ፋብሪካ እቲ ዝዓበየ ናይ ምግቢ መቀነባበር ፋብሪካ እዩ እቶም ሰብናይ እውን ልዕሊ 70 ዓመት ልምዲ ዘለዎም ነጋዶ እዮም ንሶም እኳ khሲሮም ካብቲ ናይ ርግኦ ዕዳጋ ጠቕልሎም ዳውስ ንስኻ ምን ስለ ዝኾንካ ኢኻ ክገዝኦ ደልየ ትብል እንታይ ክትገብረሉ እንታይ ክገብረልካ እዩ ዝግበር ለውጥ እንተዝህልውኸ እቶም ናይ ብዙሕ ዓመታት ልምዲ ዘለዎም ሰብናይ ንምንታይ ደኣ ዘይገበርዎ ንስኻ ካብኦም በሊፅካ ድዩ ንዖም ዘይተኻሎም እንታይ ዓይነት ተኣምር ኢኻ ክትፈጥር ኢሉ ሕቶ ልዕሊ ሕቶ እንዳደራረበ ኣፋጢጡለይ እሺ ሓቅኻ ኢኻ ኢለ ስልከይ ዓፀዮ ሱቕ ኢለ እንታይ ይሓስፎም ዘለኹ ይፈልጥን ሱቕ ጥራሕ
ድሕሪ ብዙሕ ጸኒሐ ተመሊሰ ደው ኢለሉ ጠበቓይ ብሕቶይ ብሓሳበይ ሓሪቑ እሺ ኩሉ ግደፎሞ ካሊእ ዓብዪ ጸገም ካዶ ክነግረካ ኢሉኒ እሺ ኢለዮ ብሱር ገንዘብ ዝበሃል እኮ የብልካን ኢሉኒ ሓቂ እዩ ግን ከኣምነሉ ይደለኹም ካብ ባንኪ ከመይ ክልቃሕ ከም ዝኽእል ሓሲበ ድሕሪ ብዙሕ መንክርታት ነቶም ባንኪ እሚነዮ 0.5 ሳንቲም ዘይብለይ ስደተኛ ካብ ባንክ ተለቂሐ ኣብ ወርሒ ነሓሰ 2005 ዓ.ም ናይ ዝኣርጊት ፋብሪካይ ቁልፍ ተረኪበ 5 ሰራሕተኛታት ድማ ቆፂረ እቲ ዝኸበደ ምዕራፍ የስታውስ ሽዑኡ ኣብዚ ዩኒቨርሲቲ ካምፓስ ኮፍ ኢለ እንትሓስብ ኣታሕዚ ድማ እንታይ እየ ገይረ እንታይ ዓይነት ዕውድ እየ ኢለ ምስሓቅ ጀሚረ ምስቶም 5 ሰራሕተኛታት ፈላማይ ኣኼባና እንተነካይድ የስታውስ እየ ሱቕ ኢሎም ብምሕዛን መልክዑ ኣፍጢጦም ቁልሕልሕ እንዳበሉ ይርኡኒ ዝብሎም ነገር የብለይን እቲ ሓደ ማይክ ዝበሃል ሰራሕተኛ ሕዚ እንታይ ኢና ክንገብር ኢሉ ኣፍጢጥለይ ብውሽጠይ ናተይ እውን ሕቶሱ እዩ እንዳበልኩ ሕልምልም እንዳበልኩ ቀለም ገዚእና ደጉ ንቕለሞ ኢለዮም ማይክ ድምፁ ካሊእ እባ እዚ ንልዕሊ 50 ዓመታት ቀለም ሓሊፍዎ ዘይፈልጥ ኣረጊት ፋብሪካ ንምንታይ ኢና ክንቀልሞ ኣነ ግን ካሊእ ምንም ሓሳብ ስለ ዘይነበረኒ እየ ና ጭንቂ ንቐልሞ ኢለዮም ማይክ ክቕፅል ኣቢሉ ካሊእ እባ እንታይ ንግበር እንታይ ንስራሕ እባ ዝሓሰብካዮ ይብልካን ኢሉ ኣፍጢጥለይ የብለይን ኢለዮ እቲ ሓቂ ብዝኾነ ሱቕ ኢና ንቐልሞ ድሕሪኡ ምቕላም ጀሚርና ቀሊምናዮ ክነግረኩም ግን ይብል ሃምዲ ካብ ዝፈጸምክዎም ውሳነታት እቲ ብጣዕሚ ጽቡቕ ዝብሎ ግን ነዚ ፋብሪካ ምቕላመ እዩ ድሕሪኡ እንታይ ክንገብር ኣለና ዝብል ሓሳብ እንዳምጻኹ እንታይ ንስራሕ ከመይ ንኺድ ዝብሉ መፍትሕታት በብግዚኡ እንዳመለስኩ መጽእ እቲ ሽዑ ዝቐለምናዮ ቀለም ሕዚ ድሕሪ 26 ዓመት እውን ኣቦቱ ኣሎ ሕዚ እንትሪኦ ፈላማይ ስርሐይን ውሳነይን ምስትሕዝ ዘለናሉ ብርክ እንዳነጻጸርኹ ዓርሰይ ዝግምግመሉ መስተዋተ እዩ ብተወሳኺ ድማ ተመሊሰ እንታይ ዓይነት ዕውድ እየ ኢለ ይስሕቕ ኣብ ቱርኪ ሓደ ባህል ኣሎ ደስ ዝብለኒ ምጓዓዝ ምስ ትጅምር እቲ መንገዲ ይርአየካ ይበርህልካ እዩ ከም ማለት እዩ ኣብ 2007 ካብ ዝነበሩ 5 ሰራሕተኛታት ኣብ 2012 3000 ሰራሕተኛታት ካብ 0.5 ሳንቲም ዓመታዊ ኣታዊኡ ናብ ቢልዮን ዶላራት ኣትራፋይ ዝኾነ ትካል ኣብዚ ግን ሓደ ነገር ክነግረኩም ኣነ ካብ ንእሽተይ ገጠር ናብ ዓብዪ ከተማ ኒውዮርክ የመጽእ ንብዙሕ ዓመታት ብብርክ ፋብሪካ ምሪቶም ኣብ ምስራሕ ዝነበሩ ዓበይቲ ሰባት ከሲሮም ዝገደፍዎ ጀመርቲ ኣናእሽተይ እሞ ድማ ዝኾነ ፍልጠት ዘይብልና ሰባት ተቐቢልና ኣብ ዓለም እቲ ዝዓበየ ርጉኦ መምረት ፋብሪካ ገይርናዮ እዚ እዩ ይብል ተኣምራዊ ሃምዲ ቾባኒ ሕዚ ልዕሊ 10 ቢልዮን ዶላር ዘለዎ ወይ ድማ ዘመሓድር ትካል ኮይኑ ይርከብ ተኣምራዊ ሃምዲ ድማ ናይ ትካል ዋና መሓዳርን በዓል ናይን እዩ ኣብ ኣሜሪካ ናይ ርጉኦ ዕዳጋ 23 ሚእታዊ ዝኣክል ብቾባኒ ዝሽፈን ዝምላእ እንትኸውን ኣብ ዓመት 20 ሚእታዊ ዕብየት ዘምጽእ ትካል ኮይኑ ይርከብ 20 ሚእታዊ በብዓመቱ ዝዓቢ ትካል እዩ እምበር ሃምዲ ፈጢሩ ምጓዓዝ እንትጅምር እቲ መንገዲ ይበርህልካ ይረአየካ እዩ ይብል ስደተኛ ሃምዲ ስደተኛታት ኣይንግልሎም እንታይ ደኣ ስራሕ ንሃቡም ምክንያቱም ድሕሪ ደኣ ስራሕ ሂብናዮም ካብታ ስራሕ ዝተቆፀሩላ ሰዓት ጀሚሮም ስደተኛታት ኣይኮኑ ኣብ መዕቆም ስደተኛታት እውን ተጸበይተ ይኹኑ ነበርቲ እዮም ዝኾኑ ስለዚ ህይወቶም ደጊሞም ንክነብሩ ንግበሮ እዚ ሓሳብ ተኣምራዊ ሃምዲ ኣብ ግሎባል ሲቲዝን ናይቲ ዓመት ተዓዋታይ ኮይኑ እንትሽለም ካብ ዝተዛረበ ኩሉ ብዛዕባ ስደተኛታት ዓለም ከይተዛረበ ካብቲ መድረኽ ወሪዶ ይፈልጥን ካብ ምዝራብ ሓሊፉ ብተግባር ስደተኛታት ብምውፃር ንስደተኛታት ኣያ ብምዃን ዝፍለጥን ብዙሕ ሽልማታት ዝተሸለመን ሰብ እዩ ሃምዲ ኣብ 2012 ዓ.ም ንስደተኛታት ሶርያ 700 ሚልዮን ዶላር ብምልጋሱ ዓለም ጉድሪ ኤክሳብ ዝብል ገይሩ እዩ 700 ሚልዮን ዶላር ማለት ብናይ ኢትዮጵያ እዋናዊ ሸርፊ ባዕልኹም ውቁዕዎ 30 ሚእታዊ ሰራሕተኛታት ትካሉ ወይ ድማ ሰራሕተኛታት ቾባኒ ካብ መላእ ዓለም ካብ ዝወፁ ስደተኛታት እዩ ዝቆፅር ሃምዲ ተኣምራዊ እዩ ዘብሎ እዞም ዝቆፅሮም ስደተኛታት ከም ሓደ ተራ ሰራሕተኛ ኣይኮነን ዝሪኦም እንታይ ደኣ ክሳብ ዝድልድሉን ናብ ንብሩ ዝምለሱን ከም ኩሉ ሰራሕተኛ ሙሉእ ደሞዞም በብሰዓቱ እንዳትኸፍሎም ብተወሳኺ ድማ ናይቲ ደሞዞም 2 ዕፅፊ ድጋፍ ይገብረሎም እዚ ማለት ብሰዓት 100 ዶላር ዝኽፈሉ እንተደኣ ነይሮም 200 ዶላር ድማ ብሰዓት ድጋፍ ይገብረሎም ማለት እዩ ተኣምራዊ ሃምዲ ልዕሊ 2.4 ሚልዮን ስደተኛታት ስራሕ ንክረኽቡ ዝገበረ ኣቦ ስደተኛታት እዩ ብኸመይ ይመስለኩም ተኣምር እዩ ዝመስል እንታይ ዓይነት ሰብ እዩ ኢልካ ንኽትግረም ዝገብር ተግባር እዩ
ኣብ 2016 ዓመተ ምህረት ሓምዲ ሓደ ነገር ጀሚሩ ልዕሊ 100,000 ስደተኛታት በብግዚኡ ንትካሉ ብምቁፃር ካብ ዓለም ቀዳማይ በዓል ሃፍቲ እዩ ካብ መላእ ዓለም ዝመፁ ስደተኛታት ምቁፃር ካብታ ፈላመይቲ መዓልቲ ወናን ፋብሪካ ዝኾነ ላዕለት እያ ትጅምር ኣብ 2016 ዓመተ ምህረት ዝጀመረ ግን ልዕሊ 300 ናይ ዓለምና ዓበይቲ ትካላት ናቶ 10 ተኸቲሎም ንስደተኛታት ንክቆፅሩ ምግባር ዝብል እዩ ተኣምር ዶ ኣይኮነን መን በዓል ሃፍቲ እዩ ናብ ትካላት እንዳዘረ ስደተኛታት ንክቆፅሩ እንዳለመነ ዝውዕል ዓይነት ሰብ እዩ ኢልካ ንኽትግረም ዝገብር ተግባር እዩ ኣብ 2016 ዓመተ ምህረት ሓምዲ ሓደ ነገር ጀሚሩ ልዕሊ 100,000 ስደተኛታት በብግዚኡ ንትካሉ ብምቁፃር ካብ ዓለም ቀዳማይ በዓል ሃፍቲ እዩ ካብ መላእ ዓለም ዝመፁ ስደተኛታት ምቁፃር ካብታ ፈላመይቲ መዓልቲ ወናን ፋብሪካ ዝኾነ ላዕለት እያ ትጅምር ኣብ 2016 ዓመተ ምህረት ዝጀመረ ግን ልዕሊ 300 ናይ ዓለምና ዓበይቲ ትካላት ናቶ 10 ተኸቲሎም ንስደተኛታት ንክቆፅሩ ምግባር ዝብል እዩ ተኣምር ዶ ኣይኮነን መን በዓል ሃፍቲ እዩ ናብ ትካላት እንዳዘረ ስደተኛታት ንክቆፅሩ እንዳለመነ ዝውዕል ኣብቲ ግዜ ንምንታይ ንዝተፈላለዩ ትካላት እንዳኣመንኹ ስደተኛታት ክቆፅሩ ዘይገብር ዝብል ሓሳብ ይሓስብ ኣብ ሓሳብ ይተረፈን ንናብ ትካሎም ብምኻድ ካብ መላእ ዓለም ዝመፁ ዕቑባ ሓቲቶም ኣብ ካምፕ ዝነብሩ ስደተኛታት ንክቆፅሩ ምልማን ይጅምር ክኾንዖ ግን ኣይከኣለን እሺ ኢሉ ተቐቢሉ ስራሕ ዝፈጥር ትካል ክረክብ ኣይከኣለን ዳርጋ ኩሎም ዘዛረቦም ትካላት ሓሳብ ወይ ተቐበልዎን ብዙሕ ድሕሪ ምፅዓሩን መንግልታዑን ሓደ እንዳተመላለሰ ዕረፍቲ ዝኸልኦም ትካላት እንተስኣሚኖምሉ እንተስ ካብ ናይ ሃምዲ ልመና ክዕርፉ ብሓሳቡ ተስማዕሚዖም ንዝተወሰኑ ስደተኛታት ስራሕ ፈጢሮም ተቐቢሎምዎ በብግዚኡ ካልኦት ትካላት እውን እንዳሰዓቡ ናይ ሃምዲ ሓሳብ እንዳኣመንሉ መፅኦም ኣብዚ ሕዚ ሰዓት ብናይ ሃምዲ ልመናን ትኽተኻን ተስማዕሚዖም ንስደተኛታት ተቐቢሎም ስራሕ ዝቆፅሩ ልዕሊ 300 ናይ ዓለምና ዓበይቲ ትካላት ኣለዉ እዞም ትካላት ቀለልቲ ትካላት ከይመስልኹም ካብቶም ትካላት ኖኪያ ዌልማርት አማዞን ሂልተን ሆቴልስ ፋይዘር ጎልደን ጌዶን ማክዶናልድ ካልኦትን ልዕሊ 100,000 ሰራሕተኛታት ዘለዎም ብቢልዮን ዶላራት ዝንቀሳቐሱ ትካላት እዮም ነዚኦም ኩሎም ይምባር ኣሚኑ ኣሰሩ ስዒቦም ስደተኛታት በብዓመቱ ክቆፅሩ ዝገብር ዘሎ ነዞም ትካላት ምእማን ይብል ሃምዲ ነዞም ትካላት ምእማን ዳርጋ ፍርቂ ግዜ ንናብ ትካሎም እንዳኸድኩን እንዳረኸብኩን ኣብ ምልማንን ምትኽታኹን እየ ዘዕልፎ ይብል ሃምዲ ዝገብሮ ነገር ሱቕ ኢልና ብቁፅሪ ንሕሰቦ እንተኢልና ብውሕዱ 10,000 ስደተኛታት እኳ ካብ ምዕቆብ ስደተኛታት ተውፅኡ ኣብ ሓደ ትካል ክቁፅር ገይሩ እንተኢልና 10,000 ኣብ ሕድሕድቶም 300 ዝኣኽሉ ዓበይቲ ትካላት እንተቆፂሩ ብድምር 300,000 ስደተኛታት ኣብ ሓደ ዓመትን ኣብቶም ዓበይቲ ትካላትን ጥራሕ ስራሕ ንክረኽቡን ካብ ምዕቆብ ካምፕ ወፂኦም ንቡር ናብራ ንክጅምሩን ገይሩሎ ማለት እዩ ኣብ 8 ዓመታት ድማ 2.4 ሚልዮን ስደተኛታት ናብ ስራሕ ክዋፈሩ ህይወቶም ንክቕይሩ ዘኽኣለ ጀግና እዩ ሃምዲ እዚ ቁጥሪ ኣብቶም ዓበይቲ ትካላት ጥራሕ ዝዋፈሮም ዓመታዊ ስልሒት እዩ ኣብዚ ሕዚ ሰዓት ግን ዳርጋ ሙሉእ ብምሉእ ብዝበሃል መልክዑ ንስደተኛታት ስራሕ ምሃብ ኣብ ትካልካ ይኹን ኣብቲ ማሕበረሰብ ዘለዎ ጥቕሚ ኩሉ ሰብ እንዳተረድኦ እዩ ኢለ ይሓስብ ይብል ተኣምራዊ ሃምዲ ኣደይ ኣመነፀረይ ኣደይ ስሪሓ ትበኒ ርግኦ እየ ዝፈቱ ስለዚ ኣደይ ትህበኒ ስራሕለይ ከም ዝነበረት እኳ እንተዘይስራሕኹ ተቐራራቢ ዝኾነ ጣዕሚ ዘለዎን ንጥዕና ምንም ዓይነት ጉድኣት ዘይብሉን ርግኦ ንዕዳጋ ክቐርብ ይኽእል እየ ኢለ እየ ቾባኒ ጀሚሩ እዮ ሃምዲ ኣብ ቾባኒ ዩቱብ ቻናል ዝተዛረበ እዩ ሓምዲ ኡልካያ ኩሉ ተግባራቱን መካየዱን ብመንፅር ወላዲት ኣዲኡ እዩ ዝርዮ ነዲኡ ሕማቕ ዝኾነ ንዕኡ እውን ሕማቕ እዩ ንወላዲቱ ዝሕጉስ ተግባር ድማ ንዕኡ እውን ብፍሳሐ ዘንሳፍፎ ተግባር እዩ ሓንቲ ስድርም ትስጉም ኣደይ እዚ እንተትርኢ እንታይ ምበለት ከምዚ ተግበር ኮደይ ብኸመይ ትሪኦ እዚ ለን ተወሰንኩ ኣደይ ሓቂፋ ትስዕመኒ ወይስ ብሸበጣ ተጓየኒ ከምዚ እንተተዛረብኩስ ኣደይ ርግኦ ዶ ምሸለመትኒ ወይ ድማ ብእዝነይ ሒዛ ተኽደኒ እንዳበለ ኩሉ ተግባራቱ ብመንፅር በታ ምስኡ ዘየላ ኣብ ርሑቕ ገጠር እትነብር ወላዲቱ ይልኩዖም ይምትሮም ኣደይ ዝወዓለቶ ኩሉ ልክዕ ኣደይ ትግበሩ ዝበለትኒ ኩሉ እኩይ እዩ ንዓይ ኣደይ ንዓይ ብኸመይ ትርእየኒ ብኸመይ እያ ትገልጸኒ እዩ ሃምዲ ኡልካያ ዝበሃል ሰብ ይብል ተኣምራዊ ሃምዲ ህርኩት ሃምዲ ምንም ዓይነት ናይ ንግዲ ፍልጠት ኮነ ልምዲ የብሉን ብስሩ እውን ናይ ንግዲ ፍልጠት ክህልዎ እውን አይደለም ቾባኒ ዝኣክል ዓብይ ትካል ምምራሕ ቀሊል ኣይኮነን ምክንያቱ ቾባኒ ልዕሊ 1 ቢልዮን ዶላር ዓመታዊ ኣታዊ ዘለዎ ልዕሊ 3,000 ሰራሕተኛታት እሞ ድማ ዝተፈላለየ ቋንቋ ዘለዎምን ካብ ዝተፈላለዩ ከባቢታት ዝመፁ ሰራሕተኛታት ዝሰርሑሉን ፋብሪካ ዝወነነ
ልዕሊ 98,000 ሰባት ብቐጥታን ብተዘዋዋርን ዝሰርሑሉን ስድሮኦም ዝመርሑሉን ትካል ብልዕሊ $10 ቢልዮን ዝግመት ፋብሪካን ኣብ ልዕሊ 4 ዓበይቲ ሃገራት ዝተስፋሕፈን ዓብዪ ትካል ብምዃኑ ነዚ ትካል ምምራሕ ኣዝዩ ከቢድ እዩ። ንተኣምራዊ ሓምዱ ኢልካያ ግን ይከኣል እዩ። ሓምዲ ምስ ሰራሕተኛታትካ ተሓባቢርካ ምስራሕ፣ እንዳስሓቕካ ምውዓል፣ ንሰራሕተኛታትካ ድላይ ትብሎም ነገራት ምፍጻም፣ ናይ መሳርሕትካ ሓሳብ ጽኒ ኢልካ ምድማጽ፣ ንዝኾነ ይኹን ሰብ ምኽባር፣ ባዕልኻ እውን ማዕረ ሰራሕተኛታትካ ድፍእ ኢልካ ምስራሕ ምስ መሳርሕትካን ነባራይ ከባብን ተሓዋዊስካ ምንባርን ምስሓቕን መሰረተ እዮም ይብል። ድሕሪ ፋብሪካ ምግዝኡ ሓደ ልዕሊኡ ልምድን ፍልጠትን ዘለዎ መሓዳሪ ወይ ድማ ማናጀር ንትካሉ ክቆፅር ከም ዘለዎ ምሕሳብ ሓደ ናይ ብዙሕ ዓመት ልምዲ ዘለዎ ማናጀር ኮይኑ ኣብ ዝተፈላለዩ ትካላትን ፋብሪካታትን ዝሰርሐ ብዙሕ ዝበሃለሉ ዓብዪ መሓዳሪ ኣተኣላልሹ ረኺቡ ነዚ መሓዳሪ ክረኽቦ ምስ ተቋፀሩ ብጣዕሚ ተሓጒስ ናብቲ ዝረኸብሉ ቦታ ከይዱ። እዚ ዓብዪ መሓዳሪ ዝተባሃለ ሰብ ሕዚ እውን ኣብ ሓደ ዓብዪ ሆቴል ዋና ስራሕ መካየዲ ኮይኑ ሓላፊ ኮይኑ ምስራሕ ዝርከብ ብምዃኑ ሓምዲ ናብቲ ሆቴል ከይዱ ተራኺብዎ። ሰላምታ ተለዋዊጦም ኣብ ሓደ ወንበር ኮፍ ኢሎም ምውጋዕ ጀመሩ። እቲ ዓብዪ ማናጀር ነተን መተኣናገድቲ ወይተራት ብዝረብሕን ብዘይረብሕን ምኽንያት ምንሻው ምፅራፈ የቋረፅን ካብ ዝተረኸቡላ ደቂቓ ጀሚሩ ክሳብ መወዳእታ ወግዖም ድማ ሓለፈት እንጭዋት ዓንቀፈት ብዝመስል ኣጉል እንተፈንቶ ቆለአን ክሳብ ዝግፈፍ ምፅራፍ እቲ ቀዳማይ ስርሑ ምዃኑ ዝረአየ ሓምዲ ክልተ ነገራት ተረዲአ ይብል። ቀዳማይ ነዚ ሰብ እዚ ናይ ትካለይ ማናጀር ገይረ ከም ዘይቆፅሮ፣ ካልኣይ ድማ ልዕሊኦ ባዕለይ ዘለውኒ ዝተባሂለዮም ዘይፈልጥ ዝነበርኩ ናይ ምሕደራ ባህርያት ከም ዘለውኒ ተረዲአ። ድሕሪኡ ሰናቢተየ ኸይደ ይብል። ሓምዲ ቅድሚ ዝተወሰነ ዓመታት ንዓለም ጉድ ዘበለ ንኻልኦት ሰብ ትካልን ሰብ ሃፍትን ድማ ዘተሓሳሰበ ውሳነ ወሲኑ ተግባራዊ ድማ ገይርዎ። ሓምዲ ኣብ ቸባን ዝሰርሑ ኩሎም ስደተኛታት ወይ ድማ ሰራሕተኛታት ኩሎም ማለት እውን ኣብ ምስራሕ ዝርከቡ ይኹን ካብ ስራሕ ዝወፁ ሰራሕተኛታቱ ዓመት ቸባን ካብ ዝረኸቡ ዓመታዊ ትርፊ 12 ሚእታዊ ንሰራሕተኛታቱ ምክፋል ጀሚሩ። 12 ሚእታዊ ማለት ቀሊል ኣይኮነን። ካብ $1 ቢልዮን ዓመታዊ ትርፊ ዘለዎ ትካል 12 ሚእታዊ ብጣዕሚ ብዙሕ ቅርሺ እዩ። ምክንያቱ እንትዛረብ ድማ ኣነ ቸባን ክኸፍቶ እንተለኹ 0.5 ሳንቲም ኣይነበረን። ሕዚ ግን ልዕሊ $1 ቢልዮን ኣለኒ። እቲ ሕዚ ኣነ ዘለኒ ብብሕተይ ፃዕሪ ዝመፀ ኣይኮነን። ናይቶም ካብታ ፈላሚት መዓልቲ ጀሚሮም ክሳብ ዛ ሰዓት እዚኣ ሓቢሮም ዝሰርሑ ወናማት መሳርሕተይ ውፅኢት እውን እዩ። እንትወድቕ ደጊፎም፣ እንትሰንፍ በርቲዖም፣ እንትደክም ሓቦ ኮይኖም ኣብ ጎነይ ዝነበሩን ዘለውን ፈተውተይ እዮም። ኣብዚ ግዜ ኣነ ዓብዪ ባዕሊ ሃፍቲ፣ ደቀይ ድማ ደቂ ሃፍታም እዮም ዝበሃሉ። እቶም መሳርሕተይ ፈተውተይ ከ ሰብ ሃፍቲ ዶ ይበሃሉ? ደቆም ከ ደቂ ሃፍታም ዶ ይበሃሉ? ዝብል ዓብዪ ሕቶ እዩ። እዞም ሰራሕተኛታተይን ማሓዙተይን ዝኾኑ መሳርሕተይ እቲ ኣነ ዝረኸብክዎ ክህልዎም ደቆምን ደቂ ደቆምን ድማ ደቀይ ዝረኸብዎ ኩሉ ክረኽቦ ኣለዎም ኢለ እየ ዝኣምን ይብል ተኣምራዊ ሓምዲ። ምስቶም መሳይ ልዕሊ 26 ዓመት ዝለፍዑ መሳርሕተይ ኣሜሪካ ዝሐሸርጎ የድልያ እዩ ኢልና ብምሕላብ ምባል ይከኣል። ኣብ መወዳእታታት 2007 ዓ.ም ኢና ቸባና ኣብ ዕዳጋ ምቕራብ ጀመርናዮ። እቲ ኣሜሪካ ዝሐሸርጎ ምምራት ዝብል ሕልምና ጋህዲ ኮይኑ ልዕሊ 23 ሚእታዊ ናይ ኣሜሪካ ዕዳጋ ብትካልና ምሽፋን ክኢልና ኣለና። እቲ ካልኣይ ሕቶ ግን እቶም መሳርሕተይ ከማይ ዶ ቢልዮነራት ኮይኖም ዝብል እዩ ይብል እዚ ተኣምራዊ ዝኾነ ሓምዲ። ምጓዓዝ እንትጅምር እቲ መንገዲ ይበርሀልካ ይረአየካ እዩ። ኣብ መቓብር ገንዘብ ዘድልዮ ሰብ ዘሎ ይመስለኒ። ኣብ መወዳእታ ኣብዚ ንምብፃሕ ነዊሕ ርቀት ኢና ተጓዒዝና። እዚ ማለት ግን ካብ ሞት ካብ መቓብር ክትርፈና ከድሕነና እዩ ማለት ግን ኣይኮነን። ወይ ድማ ዝረኸብናዮ ንዋይ ኣብ መቓብር እውን የድልየና እዩ ማለት እውን ኣይኮነን። ኣይግባእን እውን ይብል ተኣምራዊ ሓምዲ ኢልካያ። ኣብ ብሎምበርግ ተረኺቡ ድማ ኣብ ዓለም ዝተፈላለየ ዓይነት ባህሪ ስነ ምግባርን ኣተሓሳስባን ዘለዎም ሰብ ሃፍቲ ኣለዉ። ዝተፈላለዩ ንምግብነትን ንመስተን ዝውዕሉ ምህርትታት እንዳምረቱ ናብ ዕዳጋ ዘቕርቡ ኣለዉ። ካብዞም ሰብ ሃፍትን ሰብ ትካላትን ቁፅሮም ውሕድ ዘይኮኑ ንምድሪ ዝኸብዱ መንግስትታት ዘንቀጥቅጡ ብጥራት ካውን ዘይስሕቑ በጥራማት ነጋዶ ድማ ኣለዉ። እዞም በጥራማት ምህርትታቶም ቀረባቶም ኣብ ጥዕና ደቂ ሰባት ጊዜያውን ዘላቕን ፀገማት ከም ዝፈጥሩ ከም ዘስዕቡ እንዳፈለጡ ብናይ ሓሶት ምልላይ ስራሕቲ ተቢሎም ብዘይ ሰኸፈት ብዘይ ፍርሒ እግዚኣብሔር $1 ሚልዮን እንዳሓፈሱ ዝውዕሉ ኣለዉ መሊኦም ኣለዉ። ሓምዲ ግን ነዞም በጥራማት ነጋዶ ሓደ ሕቶን ሓደ ሓበሬታን ኣለዎ። ዝኾነ ይኹን በዓል ሃፍቲ፣ ዝኾነ ይኹን በዓል ትካል ይኹን ኣመሓዳሪ ትካል
أما أدون أما أدس درون نكقرب زي دلو مهرتي كمرت يولو يبل كتصل بيلد ما استزمرتكم ومهرتي نبعلت نداخم نديخم ندقكم هبوهم حفتا من مخانينكم أبطعنا دك سوات أقام زفترو نايت عنا أقام زسعو مهرتاتكمن قربكمن عمشات معداق تركو صبو مسحفتمكم كاو نابئكم كابتو بعلون دكون خمن زغوركم ومحبرسب طفيقكم نابئكم كتهدمو نابئكم كتخدو يبل حمدي حمدي زمسروت تكال توباني ببغيزيو لعل مليون دولارات نداوصه حاجزون زدليم اكل محبرسب ايدي زرغح بلغس زحور تكاليب تأمراو حمدي خمزولو برغو ازمصه ገንዘብ ናብ ዓለም በአዎንታው መልኩ ክንለሰልዎ ዝኾነ ሰብ ኣብ መቃብር ገንዘብ ዘድለይ ይመስለንን ይብል ኣምናስ ደይለብ ዝሃው ቃል ምሕተት ኣመላ ዓለም በበሃገሩ ኣብ ንዕኦ ስደተኛታት ዘለው ስደተኛታት ንምድጋፍ ዘኽእሎ ካብ ገንዘቡ ወይ እውን ካብ ዓመታዊ ኣታዊኡ ፍርቅ ዝኸውን እንዳለገሰ ዝሕግዘሎም 10 ገበርቲ ሰናይ ትካላት ብምድርጃው ኣብ ምሕጋዝ ይርከብ ፍርቅ ኣታዊኡ ልዕሊ ፍርቅ ቢልዮን ዶላር ንሓገዝ ይውዕሎ ልዕሊ 80 ቢልዮን ብር ምዃኑ እዩ በብዓመቱ ዝልግሶ እንበር ተኣምራው ሓምዲ ደልኩም ሓምድን خمستون حمدي ካብ ልዕሊ 7 ዝኾኑ ዓበይቲ ዩኒቨርሲቲታት ዓለምና ብኽብሪ ናይ ክብሪ ዶክተሬት ተሸላሚ ኮይኑ እዩ ካልኦት ዓበይቲ ናይ ዓለምና ትካላት እውን ናይ ክብሪ ሽልማት ሸሊሞም እዮም እዞም ትካላትን ዩኒቨርሲቲታትን ንፀውዕ እዮም እንተልና ምድሪ ክትዓርበና እያ ብድፉን ግን ልዕሊ 33 ዓበይቲ ናይ ዓለምና ሽልማታት ብሰናይ ተግባራቱ ካብ ዝተፈላለዩ መንግስታውን ከም ዩኤን ዝበሉ ዓበይቲ ዓለም አቀፋዊ ዝኾኑ ትካላትን ብኽብሪ ተሸላሚ ኮይኑ እዩ ሓምዲ ኡልካያ እንበር ተኣምራው ሓምዲ ደልኩም ንሎም ማዓንቲ ኣብዚ ይኸለና ሓቢርኩም ስለ ዝተጓዓዝኩም ካብ ልቢ መስግን እዚ ትረኻ ብጣዕሚ ዝፈትኽዎ ትረኻ እሞ ንስኹም እውን ከማይ እንድሕፈትኹሞ ላብ ዘመድ መሓዛኹም ሼር ብምግባር ክትፋልጥዎ ክትእንግዱለይ ብትሕትና ይሓተኩም ሰብስክራይብ ዘይገበርኩም ድማ ሰብስክራይብ ምግባር ይትርስዑ ምሳይ ሓቢርኩም ስለ ዝተጓዓዝኩም ሕዚ እውን ደጊመ መስግነኩም ሰላም ኣብ ምድርና ይስፈን ሰላም